ሰላም ሰላም ተኸታተልቲ ሪምና መድያ ቻነል፣ ከመይ ቀኒኹም? እንቋዕ ደሓን መጻኹም ናብ ቻነል። እምበኣር ኣብዚ ሰሙን ከም ዝረኣናዮ ስነ ጥበባዊ ዳዊት ነጋ ከም ዝዓረፈ ርኢናዮ። ብጣዕሚ ኣዝዩ ዘሕዝን ኩነታት እዩ። ብዛዕባኡ ዝምልከት ከዓ ብዙሕ ሰባት ብዙሕን ውሑድን ተዛሪቦም፣ ገሊኦም እንቋዕ መተ ዝብሉ፣ ገሊኦም ከዓ ከምኡ ማለት እዩ። ኣብ ዝሓለፈ ብኣርቲስት ኤርትራዊ ዝመተሉ እውን ከምኡ ብተጋሩ ወገን ከምኡ ዝበሉ ነይሮም። ብሞት ፀወታ የለን። እዚኦም ከምዚ ዝብሉ ዘለዉ ሰባት ከዓ ሕልና ዘይብሎም ሰባት እዮም። ሞት ንዝኾነ ይኹን ኤርትራዊ ይኹን፣ ካሊእ ይኹን፣ ትግራዋይ ይኹን፣ ኣምሓራ ይኹን ብዘየገድስ ሞት ሞት እዩ። ብሞት ከዓኒ ምልጋፅ ከም ዘየለ ኩሉ ሰብ ክርድኦ ኣለዎ። በዚ ከምዚ መልክዕ ማለት እዩ ብዙሕ ካብ ወገን ኢትዮጵያውያን ተጋሩ ይኹን በቲ ወገን ኤርትራውያን ይኹን እውን ብዙሕ ቅሬትኦም ኣስሚዖም ማለት እዩ። እዚ ከዓ ብትኽክል ማለት እዩ። ንሓደ ዝሞተ ሰብ መንግስተ ሰማይ የዋርስታ ኣብ ክንዲ ምባል ዘየድሊ ነገራት እንዳሳዕሳዕካ ጎይላ ጌርካን እንቋዕ መተ እንቋዕ ፀነተ ኢሉ ብኩሉ ብክልቲኡ ወገናት ዝግበር ደስ ኣይብለካን እዩ። ንዕኡ ዓገብ ዝብሉ ሰባት ከዓ ንብዙሓት ኣብ ሜድያ ርኢናዮም ኣለና። ብዝኾነ ንዕኡ መንግስተ ሰማይ የዋርሶ፣ ንስድራ ቤቱን ንኩሉ ኣድናቂኡን ከዓኒ ፅንዓት ይሃብ። እምበኣር ሕጂ ሓንቲ ንእሽተይ ሓፃር ቪድዮ ኣላ፣ ናብኣ ከብለኩም እየ። ጓል ራያ ንዕኡ ኣመልኪታ ነቓፌታ ነዞም ትግረዎት ተዛሪባ ኣላ። ብኡ መንፅር እውን ብዙሓት ኤርትራውያን ዓገብ ዝበለዉ። ሕጂ ግን ምዛ ናይ ጓል ራያ ንእሽተይ ቪድዮ ክገድፈኩም እየ። ክሳብ ኣብ ካልእ ቪድዮ ንራኸብ፣ ሰሰናይ ንዓኹም። ባይ ባይ። ኢልካ ሚድያ መጥለቕለቕ ምግባር፣ ቅድሚ ሕዚ ኣሕዋትናይ ኣሕዋት እማትናይ ተጋሩ፣ እዚ ስዒድ ዝበሃል ኤርትራዊ ሞይቱ፣ ብናይ ወያነ ጥይት ሞይቱ፣ እንኳዕ እሰይ ዝብል ደርፊ ገይረን ሸር ላበላ ዓገብ ዝበለ ሰብ ኣይነበረ። ኸዘይተዳሽቑ ማለት እዩ። ሓቂ ሓቂ ንፆ ብሞት ንማንም ሰብ ማዕረ እያ። ኤርትራዊ ይኹን፣ ኣምሓራ ይኹን፣ ኦሮሞ ይኹን ብሞት ማዕረ እዩ እግዚኣብሔር ገይርና። ንማንም ሞት ካሊእዎ፣ ንማንም ሞት ሂብዎ ይኾነ። ብሞት ልማዕረ እያ ልኹልና። ሕነ ቃራናት ልጓዕማማት። ትማሊ ብና ስዒድ ላስሓቕክን ነበርክን መፍደይ ልዳዊት ገይሮምና። ብናይኻተን ስንኪ እዩ። ብና ማንም ስንኪ ይኾነ። ኣንሕና ተናጊርና ኢና። ብሞት ምስ ልሞተ ሰብ ኣይትቐልዱ። ብልሞተ ሰብ ተኽኢልካ መንግስተ ሰማይ የዋርስኻ። ገሃነ እሳት የዋርስኻ ላበልኩም ዝነበርኩም ዝፀሓፍኩም ሰባት ነይርኩም ኢኹም። እንታይ እዩ እዚ? እሞ ኸዚ ለለ መፂኦም ድሕሪ ኢሎም ፅሒፎም ክንበ ወሓጥዋ። ኣነስ ኣይልብል። ዋ። ኣቱም ሰባት ወሓጥዋ። እስኻ ትኸብር ተኾይንኻ መጀመርያ ነብስኻ ትኸብር እዩ ዝግበአካ። ኣለበለዚያ ሰብ ሃምድለኻ ትማሊ ለዘንጠልካ ነይርካ ሎሚ መፂ ኢልኒ ኢልካ የየ ትብል ተኾንካ ምውሓጥ ጥራይ እዩ ዘለካ፣ ወሓጣ። በተለይ እትና ጓላት ተጋሩ ወሓጣ። ትማሊ እንድድሽ ላልክን ነይርክን ተቆሪፁ ተቆሪፁ ቪድዮ ክንተልኢኹ ኢሎም መዓንቲ ሼር ላተባሃለ። ስለዚ ሓደ ሓደ እኒአኽን ኣጓላት ማለት እዩ። ቅጥዕኽን ፅጋብኽን ለይትኽእላ፣ ቅጥዕኽን ለይትኽእላ ማለት እዩ። ኸዚ ፕሮፋይል ስለ ዝገበርኩ ዶ ስለ ላይክኽን ኣሪኽን ኣላ ኣነ ክነግረክን ሓቂ።